ሰላም ጥዕና ሃበለይ፣ ከመይ ጸንሑ ክቡራት ተመልከትና? ካብ DW ኢንተርናሽናል ነዚ ዕለት ዝበልናዮም ዜናታት ሒዝናልኩም ቀሪብና ኣለና። ዜናታትና ካብ ግንባር ብዝረኸብናዮ ዜና ዓወት ኢና ክንፍልም። ልዕሊ 127 ወረርቲ ዕሱባት ሰራዊት ውልቀ መላኺ ኢሳያስ ኣፈወርቂ ኣብ ከባቢ ሓውዜን ፍሉይ ሽሙ ሞስተይ ኣብ ዝተባህለ ቦታ ብዝተኻየደ መጥቃዕቲ ምዉታትን ቁስላትን ኮይኖም ኣለዉ። ዝርዝሩ ወኪልና ካብ ሓራ መሬት ትግራይ ከም ዝስዕብ ከቕርበና እዩ። ወራሪ ሰራዊት ውልቀ መላኺ ኢሳያስ ኣፈወርቂ ብዕለት 6 ሻምናይ ወርሒ 2013 ዓመተ ምህረት ኣብ ልዕሊ ወገን መጥቃዕቲ ንምፍናው ብክልተ ኣንፈታት ማለት እውን ካብ ስንቃጣ ንኣንፈት ምዕራብ፣ ካብ ሓውዜን ድማ ንኣንፈት ሰሜን ተሃንዲዱ ዋላ እኳ እንተመፀ፣ ኣብ ሞስተይ ዝተባህለ ቦታ በቲ ካብ መዓልቲ ናብ መዓልቲ ዓበይቲ ዓወታት ዝፅምበል ዘሎ ሰራዊት ትግራይ ተፀፊዑ፣ ከም ኣመሉ ስዕረት ተጎሊሉ ጭርኡ ደጒሉ ንድሕሪት ክምለስ ተገዲዱ እዩ። ክልተ ሻለቃ እግረኛ ሰራዊት ምስ ኣርባዕተ ታንክታት፣ ክልተ ዙ 23፣ ሰለስተ መዳፍዕን ሽዱሽተ ዲሽቃን መካናይዝድ ኣሰሊፉ ዝነበረ እዚ ዕሱብ ሰራዊት በዝሒ ሓጨመጪ ካብ ሽንፈት ከድሕኖ ኣይከኣለን። ኣብዚ ውግእ 52 ዕሱባት ሰራዊት ሞይቶም፣ ልዕሊ 75 ቆሲሎም፣ ብሓፈሻ ልዕሊ 127 ሰራዊት ውልቀ መላኺ ኢሳያስ ኣፈወርቂ ካብ ጥቕሚ ወፃኢ ኮይኖም እዮም። ኣብ ዝሓለፉ 10 መዓልታት ኣብ ሓውዜንን ከባቢኡን ጥራሕ 2267 ወረርቲ ሰራዊት ኢሳያስ ኣፈወርቂ ከም ዝሞቱ፣ 1977 ድማ ከም ዝቆሰሉ ይዝከር። ትግራይ ትስዕር። ንድምፂ ወያነ ትግራይ ዝተዋደደ ጸብጻብ ካብ ሓራ መሬት ትግራይ። ሓዱሽ ወለዶ መንእሰይ ሓፂንን ጽንዓትን ተላቢሱ ሕድሪ ኣያታቱን ኣዴታቱን ካብ ምድጋም ብተወሳኺ ኣብ ዝተፈላለዩ ግንባራት ናይ ባዕሉ ዘያስስ ታሪኽ የመዝግብ ኣሎ ኢሎም ላዕለዋይ ኣዛዚ ማእኸላይ ታዕሊም ሰራዊት ትግራይ። ተወሳኺ ሓበሬታ ክህልወና እዩ። ሕዚ እውን ወኪልና ካብ ሓራ መሬት ትግራይ ከቕርበና እዩ። ኣረ ዘይሓፍሩ ትግራዋይ ክደፍሩ፣ ኣረ ዘይሓፍር ጀነራል ክደፍር። እዚ ድምፂ እዚ ኣብነት ህዝባዊ ኲናት እዩ። እዚ ድምፂ እዚ ናይቲ ዘይዳሪ ሕድሪ ቅብብል መንእሰይ በኹርን ሕሳስን ዘካትተን ኣብነት ፍትሒ ኲናት እዩ። እዚ ኣብ መላእ ዓለም ካብ ጫፍ ናብ ጫፍ ዝጋዋሕ ዘሎ ድምፂ መንፈስ ተዓዋታይነት ጅግና ሰራዊት ትግራይ እዩ። መንእሰይ ትግራይ ሕድሪ ኣያታቱን ኣዴታቱን ኣጽኒዑ ኣብ ዕላማን መትከልን ስውኣቱ ረቢቡ ነቶም ህዝቢ ትግራይ ከም ዘርኢ ከጥፍዎን ከበሳውስዎን ኣብ ልዕሊኡ ኲናት ዘካይዱ ዘለዉ ፋሽስት ሰራዊት ኣብይ ኣሕመድ፣ ባዕዳዊ ወራሪ ውልቀ መላኺ ኢሳያስን ተስፋሕፋሒ ወረርቲ ሓይልታት ኣምሓራን መንእሰይ ትግራይ ኣብ ዝሓፀረ እዋን ወቕትን ተወዲቡን ተመዓራርዩን ብውሱን መሪሕነት እናተመርሐ ነዞም ኣረመናውያን ወረርቲ ብዘየዳግም እናደሰቐን እናቀፅዐን መስተንክራውን ተደራረብትን ዓወታት የመዝግብ ኣሎ። ነዚ እውን እዩ ኩሉ ኣባል ሰራዊት ትግራይ ኣብ ኩሎም ከባብታት ትግራይ ባንዴራ ትግራይ እናውለብለበ ሓቦ፣ ሕራነን መንፈስ ተዓዋታይነትን ድምፁ ዘጣፍ ዘሎ። ባንዴራኻ፣ ባንዴራኻ። ኣብ ልዕሊ ህዝቢ ትግራይ ይካየድ ዘሎ ዘርኢ ናይ ምጽናት ኲናት ናይቶም ዝሓለፉ ፋሽስታውያን ስርዓት ኣብ ልዕሊ ህዝቢ ትግራይ ዘብፅሕዎ ዝነበሩ ግፍዕን በደላትን መቐፀልታ ምዃኑ ዝሓበሩ ላዕለዋይ ኣዛዚ ማእኸል ታዕሊም ሰራዊት ትግራይ፣ ኣብዚ ሕዚ እዋን መንእሰይ ትግራይ ሕድሪ ኣያታቱን ኣዴታቱን ከይዕበር ጥራሕ ዘይኮነስ ናብ ቃልሲ እናወሓዘ ናይ ባዕሉ ሓድሽ ታሪክ የመዝግብ ከም ዘሎ ገሊፆም። ዝሓለፈ ወለዱ ታሪካዊ ስርሒቶም ዓቂቡ ናይ ባዕሉ ታሪክ ከመዝግብ ይወፍር ኣሎ። እቲ ታሪክ ግን ሕዚ ናብ ባዶ ክልተ ምስ መፀ ወይ ከዓ ከባብታት ምስ መፀ ዝሰርሖ ኣይኮነን። ኣብ ገዝኡ እንዳሃለወ እውን እናሰርሖ ዝፀንሐ እዩ። ኣብዚ ሓደ ሓደ ምሳሌታት ክነቕምጥ ንኽእል። ኣብ ቅድሚ ናብ ታዕሊም ምእታዉ ኣብ ገዝኡ እንዳሃለወ ብዙሕ ገበናት ርእዩ እዩ። ብዙሕ ቤተሰቡ ክሕረዱ፣ ደቁ ክሕረዱ፣ ኣዲኡ እንኡ ክሕረድ፣ ክትሕረድ፣ ሓፍቱ ክትሕረድ፣ ኣቦ ክሕረድ፣ ጎረቤቱ ክፈርስ ርእዩ እዩ። ንሱ ጥራሕ ኣይኮነን። ሃፍቱ ክበርስ፣ ክዝረፍ ርእዩ እዩ። ቅድሚ ሕዚ ርኢናዮም ዘይንፈልጥ ገበናት ኣብ ትግራይ ክፍፀሙ ርእዩ እዩ። ካብ ዝዓበየ ክሳዕ ዝነኣሰ ሃፍቲ ትግራይ ክወድም ርእዩ እዩ። እዚ ተዓሊመ፣ ዕጥቂ ዓጢቐ፣ ፈሊጠ፣ ጠበንጃ ምትኳስ ክኢለ ክሳዕ ዝምለስ ዕዮ ኣለኒ ኢሉ ኣይሓስብን። ቅድሚ ናብቲ ተዓሊሙ ወፂኡ ተዓሊሙ ክትኩሰሉ ዝኽእል ዕጥቂ ቅድሚ ምዕጣቑ ጀሚሩ እናተዋግአ ፀኒሑ እዩ። ሓደ ምሳሌ እዚኣ ክልዕለልካ ዝደሊ እንታይ እዩ? ኣብ ከባብታት ትግራይ ኣብ ሙሉእ ተንቀሳቒስና እንዲና። ያው እቲ ናህና ታዕሊም ሰፊሕ ግዜ ተረኺበ ካልእ ክንዋግዐሉ ንኽእል ኢና። ካልእ ግዜ ተንቀሳቓሲ እውን እዩ። ቅዋም ታዕሊም ዘለና እዩ። ኣብ መብዛሕትኡ ትግራይ ተንቀሳቒስና ኢና። ካብቶም ከባብታት ትግራይ ካብ ዝመፁ ካብ ሓደ ካብ ዓዲ ሕፈሮም ከባቢ ቅድሚ ናብ ታዕሊም ምምፅኡ ሓደ መንእሰይ ካብ ምስ ጀጋኑና ኣብ ሰፊሕ ዝያዳ ናይ ቤተሰቡ ኮይኑ ዝትኩስ ወታደር ፀላኢ መፂኡ ወቂዑ ብሬኑ መንጢሉ ተዓጢቑ እዩ። ብሬኑ ናባና ሒዝዎ መፂኡ። ይገርመካ። ብሬን ረኪቡ ንሱ ዓሊምና ከዓ ቃርታ ተውፂእናዮ ማለት እዩ። እዚ ቅድሚ ናብ ታዕሊም መፂኦም እቲ ፀላኢ ከጥፍእሉ ዝኽእሉ ፍልጠት ቅድሚ ምዕጣቖም፣ ቅድሚ ምቕሳሞም ዝሰርሕዎ ታሪክ እዩ። መንእሰይ ትግራይ ነዞም ግፍዓውያን ወረርቲ ሓይልታት ንሓንሳእ ንመወዳእታ ንምድምሳስን ስቃይ ህዝብና ንምሕፃርን በብመዓልቱ ብዘይምቁራፅ ናብ ታዕሊም ብበዝሒ ይውሕዝ ከም ዘሎ ዝገለፁ እዞም ላዕለዋይ ኣዛዚ፣ ካብ ባህሪ ናይ ኩነታትን ካብኡ ዝብገስ ድማ ኣብ ፀላኢ ዘጋጥም ዝኾነ ይኹን ተፃብኦታትን ከበድቲ ኩነታትን በዲሁ ኣብ ኩሎም ምዝንባላት ዓወታት ይሓፍስ ከም ዘሎን ነቲ ኣብ ልዕሊ ህዝቢ ትግራይ ይካየድ ዘሎ ዘርኢ ናይ ምጥፋእ ኲናት ዘየዳግም ንምምካት ብዘይ ዝኾነ ይኹን ጎስጓስ ቆሪፁ ዝተበገሰ ኣድናዊ ፅንዓት ዝተላበሰ መንእሰይ ምዃኑ ሓቢሮም። መንእሰይ ናብ ሜዳ ከይጎቶ ክኸይድ ዝገብሮ ዘሎ ብስክላ ጥራሕ ኣይኮነን፣ እቲ ትግራዋይነት እዩ። እቲ ኣብ ርእሲና ዝስንዘር ዘሎ ወይ ከዓ ዝፍኖ ዘሎ ጥቃት ዘርኢ ምጥፋእ እዩ። ኣበይ ክነብር? ትግራይ ትጠፍእ ተዓሊሙ ኣሎ። ትግራይ ትበርስ ተዓሊሙ ኣሎ። ታሪክ ትግራይ ትዝመት ተዓሊሙ ኣሎ። መንነትና ክኸስም ተበይኑ ኣሎ። ስለዚ ምንባር የብሉ። ክነብር እውን ኣይኽእልን። ስለዚ መላእ ዓለም እዩ ማለት እዩ። ህልውንኡ ከኽብር ክነብር እንተኾይኑ፣ ክፀንሕ እንተኾይኑ ኣብዛ ምድሪ፣ ኣብዛ መረበቱ ክወፅእ ክኽእል ኣለዎ። መላእ ዓለም እዩ ማለት እዩ። ስለዚ እቲ ኩነታት ብቅጥዒ ተረዲእዎ። እዚ ገለገለ ሰባት እንታይ ይብሉ እዮም? እቲ መንእሰይ ዝመፅእ ኣብ ከባቢኡ ፀላኢ ግፍዒ ስለ ዝሰርሕ ካብኡ ንምምላጥ ዝብል ወረታት ይስማዕ እዩ። ሓቂ ኣይኮነን እዚ። ሓደ ድፍኢት ክኸውን ይኽእል እዩ። ግን ኩለን ከባብታት ትግራይ ፀላእቲ እውን ክንብል ኣይንኽእልን። ሓደ ፀላኢ ዝኣተዎ ከባብታት ኣሎ። ካብቲ ፀላኢ ዝኣተዎ እውን እዩ ዝዘምት። እቲ ግፍዒ ዘርኢ ፀላኢ ዝኣተወን ክንብል ከለና ግን ፈትዩ ዝገደፈን ዘይኮነስ ወይ ብሰራዊትና ተመኪቱ ወይ ከዓ ብኣጋጣሚ እቲ ከባቢ ምችውነት ስለ ዘይብሉ ዝተረፈ ኣለዋ። እታት ክኾን ይኽእል እያ። ኣብኡ እዩ ዝዘምት። ካብቲ ግፍዒ እውን ይዘምት፣ ካብቲ ግፍዒ ካልእ ምኽንያት ዘይበፅሖ እውን ይዘምት። ስለዚ እቲ መንእሰይ ናብ ቃልሲ ክዘምት ዝገብሮ ዘሎ ዋና ምኽንያት ኣብ ትግራይ ዝተበየነ ብይን ዘርኢ ናይ ምጥፋእን ዓሌት ምጥፋእን ስለ ዝኾነ ክድሕንን ሃገሩ ከድሕንን ዘሎ ከድሕንን ስለ ዝወሰነ ጥራሕ እዩ። እቲ በብእዋኑ ናብ ታዕሊም ዝውሕዝ ዘሎ ሓድሽ ወለዶ መንእሰይ ትግራይ ምስ ነባራት ኣያታቱን ሓድግታቱን ጠቕምን ድልኽን ኮይኑ ዕድመ ወረርቲ ንምሕፃርን ትግራይ ካብዞም ኣረመናውያን ወረርቲ ሙሉእ ንሙሉእ ነፃ ንምውፃእን ኣብ ዝተፈላለዩ ዓውደ ግንባራት ምስ ፀላኢ ኣብ ዘካየዶ ግጥም ግባታት ፀላኢ ተንፂሑ ዘይሃስስ ታሪክ የመዝግብ ከም ዘሎ እውን ገሊፆም። ኣብ ሓደ ዙር ምሸት ዓሊምና ንጎና ውግዛቶ ዓለምትና ነይሮም። ታሪክ ሰሪሖም። እቲ ፊድባክ ካብቶም ናይ ቀረባ መራሕቲ እውን ረኺብናዮ። ኣጋጣሚ ኮይኑ እቲ ውግእ ክብድ ዝበለ ነይሩ። ምስ ወራሪ ሰራዊት ሻዕብያ ነይሩ። 3 መዓልቲ ዝወሰደ ውግእ ነይሩ። ዕለት 1 ጀሚሩ። ዕለት 30 ምሸት ተመሪቖም፣ ዕለት 1 ናብ ውግእ ኣትዮም። ዕለት 1 ተዋጊኦም፣ ዕለት 2 ተዋጊኦም፣ ዕለት 3 ተዋጊኦም። ካብ ፀላኢ ከዓ ረድኦ ማሪኾም፣ መሳርያ ማሪኾም፣ በቲኻ ዘይትብሎ ጥይት ማሪኾም፣ ብዙሕ ታሪክ ሰሪሖም ማለት እዩ። እቶም ተመክሮ ዘይብሎም፣ እቶም ብዙሕ ናይ ውግእ ልምዲ ዘይብሎም፣ ንጎ ምሸት ኣትዮም ንንግሆ ታሪክ ሰሪሖም። ኩሎም ከዓ ናይዚ ተምሳሌት እዮም፣ ናይዚ ኣብነት እዮም። ስለዚ እዞም ተዓለምትና እዚኦም ዕሉማት እዮም ክትብሎም ትኽእል ኢኻ። ዕሉማት እዮም። እቲ ዝወፈሩሉ ዕላማ ባዕሉ ሓቃዊ ዕላማ ስለ ዝኾነ፣ ሓቀኛ ዕላማ ስለ ዝኾነ፣ ናይ መንነት ጉዳይ ስለ ዝኾነ፣ እቲ ታዕሊም ሓገዝን ደገፍን እምበር እቲ ውሳነ ኣብ ውሽጦም ኣሎ። ስለዚ እቲ ጅግንነት ከዓ ኩሉ ግዜ ምስኦም እዩ። ህዝቢ ትግራይ የካይዶ ዘሎ ኲናት ፍትሓውን ህዝባውን እዩ። ነዚ እውን እዩ ትግራይ መቃብር ወረርቲ ሓይልታት እምበር መዐንደሪቶም ከም ዘይኮነት እዚ ሓድሽ ወለዶ መንእሰይ ትግራይ ብዘመዝግቦም ዘሎ ተደራረብቲ ወታደራዊ ዓወታት ዘረጋግፅ ዘሎ። ንወኪል ድምፂ ወያነ ትግራይ ካብ ሓራ መሬት ትግራይ። ናብ ካልኦት ዜናታት ክንሰጋገር ከለና፣ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ኣብ ከቢድ ውጥረት ኣትዩ ከም ዘሎ ተፈሊጡ። እቲ ባዕዳዊ ሰራዊት ኣብ ትግራይ ክፍጽሞ ዝጸንሐ ከቢድ ግፍዒ ብዝኸፍአ መልክዑ ንክቕጽለሉ ትእዛዝ ተዋሂብዎ ኣሎ። ፖለቲካዊ ኣማኻሪ ፕሬዚደንት ውልቀ መላኺ ኢሳያስ ኣፈወርቂ ዝኾኑ የማነ ገብረኣብ ኣብ ትግራይ ናብ ዘለዉ መራሕቲ እቲ ባዕዳዊ ሰራዊት ኣብ ዝለኣኽዎ ምሽጥራዊ ሰነድ፣ ሰራዊት ውልቀ መላኺ ኢሳያስ ኣብ ትግራይ ዘካየዶ ወፍሪ ዕውት ከም ዘይኮነ ይሕብር። ኣብ ልዕሊ መናእሰይ ትግራይ ዝተወሰደ ስጉምቲ ነኻኺእኻን ተቖጢዑን ናብ ታዕሊም ንኽወርድ ዝገበረ ግጉይ ኣካይዳ እዩ ዝበለ እቲ ሰነድ፣ ኣብ ልዕሊ መንእሰይ ትግራይ ምሕረት ኣልቦ ጨፍጫፍ ብምክያድ ኣብ ራዕድን ስግኣትን ንኽኣቱ ወይ ድማ ናብ ማዓስከራት ክበታተን ክግበር ይግባእ ከም ዝነበረ ይትንትን። እቲ ሰነድ ባዕዳዊ ሰራዊት ውልቀ መላኺ ኢሳያስ ግቡእ ስጉምቲ ብዘይምውሳዱ ሕዚ ኣብ መንቀራቕሮ ከም ዝኣተወ ምስ ገለጸ፣ ነዚ ንምክሕሓስ ድማ ዝመፀ ይምፃእ ብዘየገድስ ኣብ ትግራይ ዝተዓፃፀፈን ከቢድን ግፍዒ ክፍፀም ከም ዝግባእን ኲናት ትግራይ ድማ ንምህላውን ዘይምህላውን ኤርትራ ዝውስን ከም ዝኾነን ኣመላኺቱሎም። ኣብዚ ሰነድ ዝተዳለወ ዝርዝር ሓበሬታ ድሕሪ ዜና ክቐርበልኩም እዩ። ህዝብና እዚ ኣብ ዓቕሊ ፅበት ዝርከብ ባዕዳዊ ሰራዊት ዓይኒ የብለይን ስኒ የብለይን ኢሉ ዝወስዶ ናይ ተስፋ ምቑራፅ ስጉምቲ ብዕቱብ ክከታተልን ዝለዓለ ጥንቃቐ ክገብርን ድማ ንምዕድ። ኣብ ትግራይ ይፍፀሙ ብዘለዉ ገበናት ኲናትን ምጥሓስ ሰብኣዊ መሰላትን ዝሕተቱ ኩሎም ገበነኛታት ናብ ዓለም ለኸ ሕጊ ቀሪቦም ግቡእ ፍርዶም ንኽረኽቡ ሕብረተሰብና መረዳእታታት ንኽእክብን ንኽዕቅብን ምሁራን ዓለም ለኸ ሕጊ ኣተሓሳሲቦም። እቲ ኸይዲ ምእካብን ምዕቃብን መረዳእታታት ሓላፍነት ኩሉ ትግራዋይ ምዃኑ ብምርዳእ ግዳይ እቲ ግፍዒ ዝኾኑ ወገናትን እቲ ዝተረፈ ኣካል ሕብረተሰብን ዝተቓጸሉ ይኹን ዝፈረሱ ነገራት ከይትንክፎምን ወይ ድማ ከይጉሕፎምን እቶም ምሁራን ሕጊ ኣገንዚቦም ኣለዉ። ኣብዚ ጉዳይ ተወሳኺ ጸብጻብ ክህልወና እዩ፣ ከም ዝስዕብ ክቐርብ እዩ። ኣብ ትግራይ ዝፍጸሙ ዘለዉ ግፍዕታት ካብ ቅዳድ ጨርቂ ክሳብ እቲ ዝዓበየ ክሳራ ተሰኒዱ ብቪድዮ፣ ድምፅን ፎቶን ተታሒዙ ናብ ዓለም ለኸ ሚድያታትን ኣብ ደገ ዝርከቡ ዝተወደቡ ምሁራት ሰሙያን ክበጽሕ ከም ዘሎ ምሁራት ሕጊ ዓለም ተወለድቲ ትግራይ ኣይተ ሙሉ በየነን ኣይተ ኢሳያስ ሃይለማርያምን ንድምፂ ወያነ ትግራይ ኣብ ዝሃብዎ ቃለ መሕትት ኣተሓሳሲቦም። እቶም ግፍዐኛታት ኣብ ልዕሊ ህዝብን ህይወትን ንብረትን ዘብጽሕዎ ዘሎ ግፍዒ ዓለም ንክፈልጦን ፈሊጡ ገበነኛታት ኲናት ግቡእ ፍርዶም ንክረኽቡ ኩሎም ዝተቓጸሉ ንብረታት ይኹኑ ጥሪት ከይተነኽኡ ክቕመጡ ከም ዘለዎም፣ መጻረይቲ ኣትዮም እንተጻርዩ ከም ዓብዪ መረዳእታ ስለ ዘገልግሉ፣ ሕብረተሰብ እዚ ተረዲኡ ከይድርብን ዝተቓጸሉ ኣባይቲ መሊሱ ከይሰርሕን ተማሕጺኖም። እዚ ነገራት እዚ ክሓልፍ እዩ፣ ክመጽእ እዩ፣ ግዜ ክቕየር እዩ። ሕዚ ተዘይሰሪሕናዮ ዳሕራይ ክንሰርሖ ዘይንኽእል ግን ብዙሕ ነገር ክህሉ እዩ። ስለዚ ኣብ ሕድሕድ ቦታ፣ ኣብ ሕድሕድ ከተማ ቁሸት ትግራይ ዝፍጸም ዘሎ ግፍዒ፣ ዝፍጸም ዘሎ ኩነት፣ ድባብ ዓዲ ብግዜኡ ክምዝገብ ክኽእል ኣለዎ። ህዝቢ ክንዲ ዝኸኣለ እዚ ክቕምጥ ክኽእል ኣለዎ። ኩሉ ብዝኽእሎ። ብጽሑፍ ጥራሕ ኣይኮነን፣ ብስእሊ፣ ብቪድዮ ዝኸኣለ ማቴሪያል ኤቪደንስ፣ ዝተቓጸለ ነገር፣ ዝተቓጸለ ክዳን፣ ዝተቓጸለ ሓሰር፣ ዝተቓጸለ እኽሊ፣ ተሰይሩ ዝተደርበየ ናይ ማይ ቡምባ፣ እዚኦም መርትዖታትና እዮም፣ ታሪኽና እዮም እውን ንሓዋሩ ክቕመጥ ክኽእል ኣለዎ። ኣብ ዝተፈላለየ ናይ ስራሕ ቦታ ዘሎ ህዝብና እውን ክንዲ ዝኸኣሉ ኣብዚ ክሕግዝ ክኽእል ኣለዎ። እዚ ከምዚ እናሃለወ ፋሽስቲ ኣብይ ኣብ ዓበይቲ ዓለም ለኸ መድረኻት ኣብ ትግራይ ምንም ዓይነት ኹናት ከም ዘየለ፣ እቲ ዝግበር ዘሎ ገበን ኹናት ኣፋኺሱ ብምርኣይ ናይ ምድንጋር መቐጸልታ ስርሑ ይፍጽም ከም ዘሎን፣ ነዚ ድማ እቲ ኣብ ባይታ ዘሎ ትኽክለኛ ገበናት ኹናት ዘቓልሑ መረዳእታታት ክጋውሑ ከም ዘለዎም፣ ብፍላይ ምርኮኛታትን ሰራዊት ኢሳያስ፣ ሰራዊት ኣብይን ኣስፋሕፋሕቲ ግዝኣት ኣምሓራን ናብ ሚድያ ዝወፅሉ ኩነታት ክመቻቾ ከም ዘለዎ ሓቢሮም። ናይ ኣብይ ስርዓት መንግስት ማለት ዓዲ ብምሓዝ፣ ኢትዮጵያ ትበሃል ማሕበረሰብ ዓለም ዝፈልጣ ዓዲ ብምሓዝ ብጣዕሚ ብዙሕ ተጠቃማይ ይኾን ኣሎ። ንናይ ባዕሉ ሕሙም ዝኾነ ኣተሓሳስባ ንጥፍኣት ናይ ዓዲ ስም ይጥቀመሉ ኣሎ ብትኽክል። ስለዚ እዚ ንምፍራስ እቲ ዘሎ ናይ ውግእ መጠን ዓለም ክፈልጦ ካብቲ ንገብሮ ዘለና ንላዕሊ ክንሰርሕ ንክእል ኣለና። ከቢድ ውግኣት እናሃለወ ግን ሓንቲ ቪድዮ እውን ርኢና ኣይንፈልጥን። ናይ ዓውደ ኲናት ውግእ ቀሪፅካ ምስዳድ ብሕጊ ዝተኸልከለ ነገር ኣይኮነን። ምሩኻት ኣይገደዱ እምበሪ ብፍቓዶም ኢንተርቪው ገይርካ ኣሰሊፍካ ምርኣይ ዝተኸልከለ ነገር ኣይኮነን። መጠን ናይቲ ጸገም ስለ ዘርኢ። እቲ ምጽራይ ገበነኛታት ኲናት ግዘ ክወስድ ከም ዝኽእልን ተይተሃወኽና ኩሎም መረዳእታታት ኣብ ምእካብን ምዕቃብን ኩሉ ሕብረተሰብና ብጥንቃቐ ክሰርሐሉ ከም ዝግባእ ኣተሓሳሲቦም። ሙሉእ ትሕዝቶ እቲ ቃለ መሕትት ኣብ ዝቕጽል መደባትና ክቐርብ እዩ። ኣብ ልዕሊ ደቂ ኣንስትዮ ትግራይ ዘሰንብድ ጾታዊ መጥቃዕትን ንምርድኡ ዘጸግም ጭካነን ከም ዝተፈጸመ ተሓቢሩ ኣሎ። ፍልይቲ ልእኽቲ ዋና ጸሓፊ ውድብ ሕቡራት ሃገራት ፕራሚላ ፓተን ኣብ ልዕሊ ደቂ ኣንስትዮ ትግራይ ዘሰንብድ ጾታዊ መጥቃዕቲ ከም ዝተፈጸመ ተዛሪበን። ርሕቕ ኣብ ዝበሉ ጎቦታት ሰሜንን ማእኸላይ ትግራይን ኣዋልድ ደቂ ኣንስትዮ ግዳያት ጾታዊ መጥቃዕቲ ኮይነን ኣለዋ። እቲ ተፈጺሙ ዘሎ ጨካን ጾታዊ መጥቃዕቲ ንምርድኡ ዘጸግም እዩ ምስ በላ፣ እዚ ተግባራት ጭቆና ንምዕሳል ዝዓለመ ስልትታት ኲናት ምዃኑ ሓቢረን ኣለዋ። ኣብዚ ባይቶ ጸጥታ ውድብ ሕቡራት ብዛዕባ ጾታ መሰረት ዝገብሩ ገበናት ዘዳለዎ ጉባኤ ዝተሳተፋ ኣብ ባይቶ ጸጥታ ኣምባሳደር ኣሜሪካ ሊንዳ ቶማስ ብወገነን፣ ውድብ ሕቡራት ሃገራት ጾታዊ መጥቃዕቲ ጠጠው ንምባል ግብራዊ ስጉምቲ ክወስድ ከም ዝግባእ ምግላጸን ዘ ናሽናል ኒውስ ዝተባሃለ ጋዜጣ ጸብጺቡ ኣሎ። ኣብቶም ዝሓለፉ ሒደት ኣዋርሕ 10,500 ደቂ ኣንስትዮ ትግራይ ብወታደራት ፋሽስት ኣብይ ኣሕመድ፣ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ተስፋሕፋሕቲ ሓይልታት ትምክሕቲ ኣምሓራን ጾታዊ መጥቃዕቲ ከም ዝተፈጸመን ኣብ ናይ ትማሊ ዜናና ምግላጽና ዝዝከር እዩ። ኣብ ተመሳሳሊ ዜና፣ ኣብ ትግራይ ጾታዊ ባርነት ከም ዝተፈጸመ ተገሊጹ ኣሎ። ኣብ ትግራይ ዘለዉ ወረርቲ ንደቂ ኣንስትዮ ትግራይ ንነዊሕ መዓልትታትን ሰሙናትን ኣሲሮም ጾታዊ መጥቃዕቲ ከም ዝፈጸሙለን ሮይተርስ ኣፍሊጡ ኣሎ። ሮይተርስ ኣብ ከተማ ዓዲግራት ዘዘራረቦም ሓደ ሓላፊ ማሕበረሰብ ጥዕና፣ ደቂ ኣንስትዮ ትግራይ ተኣሲረን ግዳያት ጾታዊ ባርነት ኮይነን እየን። እቶም ነዚ ገበን ዝፈጸሙ ኣካላት ግቡእ ምርመራ ክግበረሎም ይግባእ ኢሎም። ብዘይካዚ እቶም ሓላፊ ካልኦት ሸሞንተ ዶክተርን ሓሙሽተ መንግስታዊ ሆስፒታላትን መብዛሕትኤን ግዳያት ጾታዊ መጥቃዕቲ ብወታደራት ፋሽስት ኣብይ ወይ ድማ ባዕዳዊ ሰራዊት ውልቀ መላኺ ኢሳያስ ከም ዝተዓመጻ ምግላጸን እቲ ዜና ሓቢሩ ኣሎ። ዝበዝሓ ደቂ ኣንስትዮ ተጨውየን ኣብ ጥቓ መቐለ፣ ሸራሮ፣ ውቕሮን ዕዳጋ ሓሙስን ናብ ዝርከቡ ወታደራዊ መዓስከራት ተወሲደን ከም ዝተዓመጻን ትገልጻ። ካልኦተን ድማ ኣብ ጸምጸም በረኻ ተኣሲረን ወታደራት ፋሽስት ኣብይን ውልቀ መላኺ ኢሳያስን ንመዓልትታት ክጋሰስወን ከም ዝቐነዩ ተዛሪበን። እተን ዝተረፋ ድማ ኣብ ውሽጢ ገዘአን እናሃለዋ እየን ተዓሚጸን። ምስ ሮይተርስ ቃለ መሕተት ዝገበሩ ዶክተር ሆስፒታል ዓይደር፣ እዚ ጾታዊ መጥቃዕቲ ደቂ ኣንስትዮ ትግራይ ንምውራድን ክብረን ንምቕንጣጥን ተባሂሉ እዩ ተፈጺሙ። ነዚ ተግባር ስምዒቶም ንምርዋይ ኢሎም እንተይኮነስ ትግራይ ንምቕጻዕ ኢሎም እዮም ፈጺሞምዎ ኢሎም ኣለዉ። ኣብ መወዳእታ፣ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ኣብቲ ዝሓለፈ ሶኒ ኣብ ከተማ ዓድዋ ዝፈጸሞም ቅትለት ዓለም ለኻዊ ምጽራይ ንኽግበረሉ ኣምነስቲ ኢንተርናሽናል ጸዊዑ ኣሎ። ትካል ተጣባቒ ሰብኣዊ መሰላት ዝኾነ ኣምነስቲ ኢንተርናሽናል ብቕድሚ ትማሊ ኣብ ዘውፅኦ መግለጺ፣ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ኣብቲ ዝሓለፈ ሶኒ ኣብ ከተማ ዓድዋ ከባቢ መናሃርያ ካብ መሬት ተላዒሉን ኮነ ኢሉን ኣብ ልዕሊ ሰላማውያን ሰባት ብምትኳስ ብዙሓት ወገናት ከም ዝቐተለን ከም ዘቑሰለን ብምግላጽ፣ እዚ ድማ ብዓለም ለኸ ሰብኣዊ ሕጊ ዝተኸልኸለ ተግባር ከም ዝኾነ ሓቢሩ ኣሎ። እቲ ትካል ኣብ ዓድዋን ካልኦት ከባቢታት ትግራይን ዝተፈጸሙ ግፍዕታት ንኽጻረዩ ድማ ጸዊዑ ኣሎ። ኣብ ኣምነስቲ ኢንተርናሽናል ምክትል ዳይሬክተር ቀርኒ ኣፍሪካ፣ ምብራቕ ኣፍሪካን ዓበይቲ ቃላያትን ዝኾና ሳራ ጃክሰን፣ ኣብ ዓድዋ ብዛዕባ ዝተቐተሉ ሰላማውያን ሰባት፣ ኣብ ካልኦት ከባቢታት ትግራይ ይካየድ ኣብ ዘሎ ኲናት ዝተፈጸሙ ጥሕሰት ሰብኣዊ መሰላት፣ ገበናት ኲናትን ገበን ኣንጻር ሰብኣውነትን ዝጥምት ዓለም ለኸ ዘየሻራዊ ምጽራይ ንኽግበር ጻውዒተን ኣቕሪበን ኣለዋ። ነቲ ገበን ዝፈጸሙ ኣካላት ናብ ሕጊ ንኽቐርቡ ከም ዘለዎም እውን እተን ሓላፊት ኣተሓሳሲበን ኣለዋ። እምበኣርከስ ዝኸበርኩም ተመልከትና፣ ካብ DW ኢንተርናሽናል ነዚ ዕለት ዝበልናዮም ዜናታት እውን ኣብዚ ዛዚምና ኣለና። ስለ ምክትታልኩም ኣመስጊንና ክንፍለየኩም። ትግራይ ትስዕር። ሰላም። ኣይተ የማነ ገብረኣብ ፍሉይ ፖለቲካዊ ኣማኻሪ ኢሳያስ ኣፈወርቂ ዝኾኑ ላዕለዋይ ኣመራርሓ ኤርትራ ናብ ኣብ ትግራይ ዘለዉ ላዕለዎት ኣዘዝቲ ሰራዊት ኤርትራ 67 ገጽ ወቐሳ ዝሓዘ መምርሒ ጽሑፍ ከም ዝለኣኹ ዝተረኸበ ሓበሬታ የመላኽት። ትሕዝቶ ናይቲ ጽሑፍ ከም ዝስዕብ ይመስል። ውሑስ ህላወ ኤርትራ ኣብ ትግራይ ኣይሃረመን። ሕዚ እውን ብግዘ የለን መንፈስን ተዓጻጻፋይነትን ዘረጋግጽ ስራሕ ንስራሕ። ካብዚ ብምብጋስ ምህላው ወያነ ዝኾኑ ሰለስተ ነጥብታት እዮም ይብል እቲ ጽሑፍ። ቀዳማይ፣ ዕስለ መንእሰይ ወይ እውን ዓቕሚ ሰብ። ካልኣይ፣ ን27 ዓመታት ዝገበትዎም ፋይናንሳዊ ዓቕሚ። ሳልሳይ፣ ኣብ ዓለም ዝዘርግሕዎ ዲፕሎማስያዊ ዓቕሞም፣ ከምኡውን ኣብ ዓለም ዝዘርግሕዎ ኔትወርክ ንናይ ዲፕሎማሲ ዓወት መሰረት ኮይንዎም እዩ። ሕዚ ዘሎ ኣከያይዳ ናይቲ ኲናት ኣብ ላዕሊ ዝተገለጹ ዓቕሚ ዘጥፍእ ብዘይምዃኑ ከቢድ ዋጋ ክንኸፍልን ኣብ ሓደጋ ክንሽመምን ገይሩና ኣሎ። ሕዚ እውን ኣብ ዘለና ግዜን ኩነታትን ዘለውና ኣድማዒ ስራሕቲ ካብ ምስራሕ ካሊእ ኣማራፂ የብልናን። ካብዚ ብምብጋስ እዞም ዝስዕቡ ተግባራት ምስራሕ የድሊ። ቀዳማይ፣ ኣብቲ መንእሰይ ዝወሰድናዮ ስጉምቲ ብዝምልከት ነኻኺእና ተቖጢዑ ናብ ተዓሊም ንኽኸትት ዝገብር እዩ ነይሩ። ክኸውን ዝግብኦ ነቲ መንእሰይ ማራ ኣብ ስግኣትን ራዕድን ኣእትዩ ወይ ናብ ማዓስከራት ሰራዊት ኤርትራ መጺኡ ምሕረት ኣልቦ ዝግበር ስጉምቲ ብዘይምውሳድና ሕዚ ከቢድ ዋጋ ንኽንኸፍል ተገዲድና ኣለና። ናይ ባዕልና ህላወ ኣብ ሕቶ እቲና ኣለና። ንትግራይን ትግራዋይን ንምድሓን ዝሓስብ ኣመራርሓ የዋህን ዓሻን ጥራሕ እዩ። ካልኣይ፣ ካብዚ ንምድሓን ብግዜ የለን መንፈስ ቀትርን ለይትን ተዓጻጺፍና ካብ ምስራሕ ካሊእ ኣማራጺ የብልናን። ነዚ እውን ብናይ ባዕልና ኣመራርሓ ዝምራሕ የለን። ኣብ ትሕቲ ዓለማዊ ተጽዕኖ ምእታውና ምርዳእ ድማ የድሊ። ሳልሳይ፣ ሕዚ ኣብ ትግራይ እንገብሮ ዘለና ኲናት ንዶክተር ኣብይ ምሕጋዝ እዩ ኢሉ ዝሓስብ ኣመራርሓ ሰራዊት ኤርትራ እንተሃልዩ ለዋህን ዓሻን ምዃኑ ክርዳእ ይግባእ። ምኽንያቱ ኣብይ እንተነኣሰ እንተነኣሰ ትግራይ ጥራሕ እዩ ክስእን። ንኤርትራ ግን ንምህላውን ዘይምህላውን እያ ትዋጋእ ዘላ። እዚ ኩሉ ሰራዊት ኤርትራ ክርድኦ ይግባእ። ራብዓይ፣ ሕዚ እውን ኣብቲ ዋና ዓቕሚ ሓይሊ ሰብ ኣብ ትግራይ ዝውሰድ ስጉምቲ ከምቲ ዝሓለፈ ክነከሓሕሶ ብዝኽእል መንገዲ ይወሰድ። ካብ ሰራዊት ኤርትራ ጥራሕ ዘይኮነስ ካብ ወያነ እውን ክጠፍእ ምግባር የድሊ። ንኣብነት ኣብ ወርሒ ሕዳር ኣብ ዝተኻየደ ውግእ ካብ 30,000 ዘይበዝሕ ሰራዊት ኢትዮጵያን ኤርትራን ብሓባር ዝተሳተፍሉ ውግእ እዩ። ኣብቲ ዝተኻየደ ውግእ ኣብ ዝሐሸ ብርኪ ኢና ነርና። ሕዚ ኣብ ምንታይ ብርኪ ኣለና ባዕልና ንፈትሽ። ሓምሻይ፣ ኣብ ኢኮኖሚ ግልጋሎት ወሃብቲ ትካላት ዝተወሰደ ስጉምቲ ትኽክል ኣይነበረን። ንኣብነት ሕክምናን ኣብያተ ትምህርትን ሰራዊት ኤርትራ ኣትዩ ከም ዘዕነወን ሰላማውያን ሰባት ከም ዝረሸነን ተገይሩ ተወሲዱ። ንሕና ድማ እዚ ዘይተርፍ ዝመፀ ይምፃእ ሃደሽደሽ ክብል ነይርዎ ንብል። ሻድሻይ፣ ዘካየድናዮ ኲናት ካልእ ኣይነበረን። እቲ ብጣዕሚ ዘሕዝን እቶም ዝነበሩ ካብ 50 ክሳብ 70 ዝኾኑ ናይ መለስ ጀነራላት ሓደ ዝተማረኸ ወይ እውን ዝተቐተለ የለን። እቲ ብሓሶት ሪፖርት ተቐቲሎም ዝተባሃሉ ልዕሊ ሸውዓተ ጀነራላት ብህይወት ምህላዎም ተረጋጊጹ እዩ። ሻብዓይ፣ ጉዳይ ምትእስሳር ጀነራላት ኢትዮጵያን ኤርትራን ብዘመናዊ ማሽነሪታት ሄሊኮፕተርን መካናይዝድን ዝተደገፈ እዝታት እናሃለየ ብዝመርሕዎ ደባይ ተዋጋእቲ ክበታተን ተዓዚብና። ሻምናይ፣ ኣብ ዓበይቲ ትካላት መሰረተ ልምዓት ዝበጽሐ ጉድኣት ብዙሕ ግዜ ከም ምኽንያት ዝቐርብ ሰራዊት ኢትዮጵያ ንሰራዊት ኤርትራ ከም ዝፈጸሞ ገይሩ እዩ ዘቕርቦ። ግን ድማ ኣብ ትሕቲ ኲናት ኮይንካ ዝውሰድ ስጉምቲ እዩ። ብድምሩ ናይቲ ጽሑፍ ትሕዝቶ እቲ ዘካየድዎ ኲናት ሸትኡ ኣይወቕዐን ዝብል ኮይኑ፣ ብኣንጻሩ እቲ ሓደጋ ተገልቢጡ ናብ ሰራዊት ኤርትራ ኮይኑ ይብል። ሕዚ ዝካየድ ውግእ ተፈተወን ተጸልአን ንምህላውን ዘይምህላውን ኤርትራ ዝግበር ውግእ ምዃኑ ይድምድም። ናይቲ ዘርኢ ምጽናት ተግባር ኣብ ህዝቢ ትግራይ ብዝበለጸን ዝተዓጻጸፈን ንቕድሚት ክትግበር ኣዘዝቲ ሰራዊት ኤርትራ ኣብ ትግራይ ብዝርዝር መምርሒ ተዋሂብዎም እዩ። ኣብ ልዕሊ መንግስቲ ይኹን ውልቀ ትካላት ምዕናው ዝምልከት ትሕዝትኡ ጥራሕ ዘይኮነስ ዝመጸ ይምጻእ ንእሽተን ከይገደፍካ ንምዕናው ዝእዝዝ እዩ። ኣብ መወዳእታ ክበሃል ዝኽእል ነገር እንተሃለወ፣ ሰራዊት ኤርትራ ናይ ዓቕሊ ጽበት ተመላሊኡ ክጠፍእ ዝወሰነ እዩ ዝመስል። እቲ ሓደጋ ንምምካት ዘኽእል ጠንካራ ስራሕ ምስራሕ ዝሓትት ምዃኑ ድማ ምርዳእ የድሊ።